سلام تخطاتنا الشانل كما يكنيكم كما تخونوا كم وترلو من كلنا تطمنا تمهرنا نارستي زلكم قريبا له كسام مفلس انت تكتاتلون دما بتاعتنا عدم لو من ريو ارستي نحاد حبرتسب منشرو قينو كاين كساغاس نقدميت كيبل نخي عبي نخي معبل قتيوز حزو حمامنا غنري متشم اي تسعتون تخونوا زي حمام زي حمام بالشونا وي كورابشن زبال اب عالم كل جزء عامتاوي كاب ترانسبيرنسي انترناشونال زبال انستيتيوت حجرات بتدلون درجانا كورابشن السرعين إذا حجز اللهو سلي كاب كتما بازل سويسرلاند يزجور زلهو سويسرلاند كابتون توب 10 زتحت بالشونان كورابشن زلومني زي عبد الحريز اللهو تريو زلهم سلطون كتمان سلطون حجرن نخد حنت قرطو زخونا سرار حناي منقسي العلمان نميزد اللي مغنياتو بالشونا لك كم قدات فيستو زأت خالو انت تخالو زي ملء نحاد هاجر دما زأت خايتي خالا كم زيت عبز جبران تقولك قدام يا حمام بالشونا يو زدما بالشونا منقسي زجمر اب حبرتسب سعركم دما كفالنا يبحالنا خونا زخيب اب كل صلاتنا حبرتسب دما زري لو من ريح جي تقندي بالشونا كبحال كله حد نجر يكون بيستفل عليه من قديز مت قلقليو نايت بالشونا كم بالشونا خيمريون خلينا that's why the matters أجمع زخاون معناته انتاي بالشونا clearly كم فلتهم كلالنا نحرجبو فلي كات رايد ما كتاليون كتوجدون تخل سلازي استفل عليه عينات بالشونا تات كنقرأكم كفتني التقدماي بالشونا bribery ويكا قبو زيادة كأندين فلتا عينات بالشونا قبو خنا بالكلام انتاي مالتيو نحاد بقال سلطان نتي تخافيلو لو كسر حز قبو سرح نخسالت الكا توسخ جنزب كتبا خلقها مالتي سلازي قبو نتي تخافيلو له بهزبن بمنجستن تغيرو له زلو دموز ابلعليو توبو نغرات كخسالت الكا نسخه كتبا خلقها نتي نغير كل جزت مغنيات ناتكا نتي غداي كسالت الكاي اتصقم نسخه فترو زلها وي نسخه فتريه زلها جن السبزي دحرتا جزتيا بتو دموزو كما زغنن كحغوسن كم زيكل كل جزيه كاب دموزو وصاي كال ربحا قطمت كم زلوو إنا نقبرو زلنا سلازي إزيا تقداميتي أبز بسحو هاجراتنا يا أفريقيا بفلاي قولي حان جنينان ترى نجار نتلا قبويا سلازي أم منقصي ترايك هايكونت فيوزي أبكال كفالنا حبرة سبون تريها أرجزاها نسب كسالت الكحول زي بجنزب دي خاتجبر ويس السالت اللي كم حونت من تحتت كل جزية نجارات نخت السالت جنزبت من تلها خلا زراربا تحولنتك أب قبوس مسرتي أب هياب استمسرتي قبوخنا بالكلنا زهبت راي كونن تقبلت راي دي كونس تزهبون لك قبونيا يكلت يوم دمايم جبن بفتصم زلو اتكالاي اكستورشن يبلوا ويدما كمزي نتزلك سلطان تتقيمكا غعاسيسكا نسب عميسكا ابت دليتاتكا خطركم بفتان مالتي زعجابي كراخل ابنت كنهب اب وتادراو حلفتي وي اب كالي ناي بوليس حلفت تاريخا زلون سلطان تتقيمهم نتسب عمص وصل زخولو التسب دما نكي عمص كبل نتدليتاتهم كتبر لهم كله حدا كفالنا يبلشونا يزدما زنتايو جي سب نحجزو يكون نسب كم زفرح سلازقبر كاف حق وصاي دليتاتنا يسبات بتسلطان كاختقم فتام زون حدا كفالنا يبلشونا يو كنفلط لنا كنوقدو كنكلاخلون دما كنصرنا كل سب حلافنت يخون اتصالساي كرونيزم ويكا نيبوتيزم يبلو انتاي مالتي زي مچم زياون اب بحالنا دارغا كم حماقونا يترانيا كساب كندي جبن مخاناون شلل نبلاينا انتاي زي حادث بوليتيكاو سلطان مسحازه انتاي يقبر كل جزيه نازمادو نبيتسبو نزقربو نعرفتو نمحازتو بوتان سلطانن عدلاتن كفتر يفتن إذا حجي كم زي سبي سبكا سجاخا نابل كاستفلالي قالاتي دوسي يقداس الزون نصور زخونه بلشونايو مغنياتو حدا سب اب حدا بوتا حزب وكيل مزغبرو ابتا بوتاتيا بكيلوتيك مصزلون سمجمريا دحريو دما ابتيتيود سفديا ماغونو ديسرحو بكيلوتوم زاتو سباتنبر بسبي سبكا ويكا طو سلازخونو ازمات سلازخونه حوات سلازخونو كون ايغبان سلازي كم ز عينت بحالي ويكا النبابرة أبز معبول عالمون أبز خونة صلاتنا هي وتريها ولا أبزين خفلولو نجارات كسبي سبكا كرئي سمعت بزح بزيات سوشيال ميديا ون بتدقاقامي زرق بحرون تولو
ሓደ زي ስለዚህ እዚ ዓይነት ባህሊ ኣብ መንግስቲ ጥራይ ዘይኮነ ኣብ ቤተ ክርስቲያናት ክኾን ይኽእል ኣብ ቤት ትምህርትታት ክኾን ይኽእል ኣብ ኩሉ ክፋል ናይ ህይወት ኣብቲ ሲቪላዊ ክፋል ናይ ህይወት እውን ዝረ ነገር ስለ ዝኾነ ከነስተውዕለሉ ኣለና ንሓውኻ ንሓፍትኻ ክትሕግዞ ትኽእል ኢኻ እዚ ግን ብዋጋ ናይ ካልኦት ኣዝማትካ ዘይኮነ ክኸውን ኣይግባእን ካብቲ ናትካ ውልቃዊ ፀጋታት ተጠቂምካ ነቲ ሰብ ክትሕግዞ ፀገም የብሉን ካብቲ ዝተዋሃበካ ስልጣን ንኻልኦት ብማዕረ ክትጥምተሉን ከተገልግለሉን ዝግባእካ ተጠቂምካ ንሰብካ ጥራይ ክትጠቅም ምፍታን ግን ብልሽውና እዩ ኮራፕሽን ድማ ይበሃል ድሕሪኡ ዝቕፅል ከዓ ፓሮኪያሊዝም ይበሃል እዚ ከዓ ፓሮኪያሊዝም እንታይ ማለት እዩ እዚ ሕጂ ኣብ ባህርና እውን ኣብ ዝናትና ሕብረተሰብ እውን ብተደጋጋሚ ንሪኣ ዘለና እያ እንታይ ኣሳኻ ረብሓ ናይቲ ናይ ሃይማኖትካ ድዩ ናይ ኣውራጃኻ ድዩ ናይ ከተማኻ ድዩ ናይ ዓድኻ ድዩ ፀቢብነት ኣተሓሳስባ ማለት እዩ ኣብ ዝኾነ ስልጣን ድዩ ዝኾነ ሓላፍነት ምስ ተዋሃበካ ኣክንዲ ንኩሉ እቲ ሕብረተሰብ ንስኻ ወኪሉካ ዘሎ ክትሓስብ ምፍታን ነቲ ናትካ ፀቢብ ጉጅለ ጥራይ ከተረብሕ ምፍታን እዚ ሕጂ ብኸመይ ክኸውን ይኽእል ሓደ ዓብዪ ንሃገር ሙሉእ ከርብሕ ዝኽእል ዝነበረ ጠምዚዝካ ኣብ ንእሽተይ ነገር ኣተኲርካ ክሰርሕ ምፍታን ማለት እዩ እዚ ሕጂ ከመይ ገይረ ነቲ ናተይ ሃይማኖት ጥራይ ይጠቅም ከመይ ገይረ ነቶም ደቂ ዓደይ ይጠቅም ደቂ ኣውራጃ ይጠቅም ዝብል ኣተሓሳስባ ነቲ ሃገር ኣብ ዝኸፍአ ኩነታት ይወስዶ እቲ ፀገም ንስኻ ትገብሮ ዘለኻ ወይ ንስኺ ትገብርዮ ዘለኻ ድማ ንስኺ ከምኡ ምስ ገበርኪ ድሕሪኺ ዝመፅእ ፖለቲከኛ ኣብ ጎንኺ ዘሎ ፖለቲከኛ እውን ኤግዛክትሊ ዘ ሴም ቢሄቪየር ይኽእል ዝፍትን እዚ ድማ እቲ ሕብረተሰብ ብምሉኡ ናብ ብልሽውና ከም ዝኣቱ ይገብሮ ዳትስ ዋይ ሕጂ ኣብ ሃገራት ኣፍሪቃ እንታይ ንርኢ ብዙሕ ግዜ ሓደ ሰብ ቤተሰብካ ፖለቲካዊ ስልጣን ምስ መፀ ዳርጋ ዘበናዩ ንኽንወርስ ዝዓይነቱ ስምዒት ይስምዓካ እንጂሲ ዘበን ውራውራ ነፍስኻ ይትዕብራ ኸውን ኩሉ ሰብ ገሊኡ ስራሕ ይደሊ ገሊኡ ገንዘብ ይደሊ ገሊኡ ከምዚ ፋብሪካ ዝተኸሉ ቶም ዓሌት ኮይኑ ዝስምዖም እዚ ዓይነት ባህሊ ድማ እዩ መብዛሕትኡ ግዜ ንኣፍሪቃ ንቕድሚት ከይትስጉም ንድሕሪት ጥራይ ከም ትጉተት ዝገብራ ማለት እዩ ኢንፋክት ሓንቲ ጆክ ኣላ ኣብ ሱዳን እያ ተባሂላ ይበሃል ሹር ኣይኮንኩም 100% እንታይ ኢሉ ኢሎሞ ሓደ ፖለቲከኛ እዩ ምስ መረፅዎ ፅቡቅ ገይሩ ዘሚቱ ካብተን 4 ዓመት 3 ዓመት ክንደይ ቪላታትን ክንደይ ካምፓኒታትን መስሪቱ በቃ ይቕም ዝበሉ ኣብ 4 ዓመቱ ነቲ ሃገር ክሰርሓላ ጀሚሩ ኢሎሞ ሽዑ ኣብ 4 ዓመት ምስ ተወደት ካልእ ምስ መረፁ ሓዚኑ እዋይ እዚ ሃገር እዚኣ ዘይሓልፈላ ኢሉ ይሄዳ እንታይ ዳ ስኻ ምስ በልዓካ ኢሎሞስ ያ ኣነ በልዐ ፀጊበ ሕጅን ሃገረይ ክሰርሕ ምስ ጀመርኩ ሓደ ጥሙይ ካ ክመፅኡ ን4 ዓመት ካ ከምኡ ገይሩ ከዳኽማ እዩ ኢሉ ይበሃል ስለዚ እቲ ብልሽውና ብኣኻ ወይ ብኣኺ ዝውዳእ ዘይኮነ ዝቕፅል ባህሊ ስለ ዝኸውን ካብ መሰረቱ ክምንቆስን ክእለን ፎቅ ክበሃልን ዘሎ ሓደገኛን ኣዕናውን ባህሪ እዩ ማለት እዩ ድሕሪኡ ዘሎ ኢንፍሉዌንስ ፔድሊንግ ዝብሎ ዓይነት ብልሽውና ወይ ኮራፕሽን ድማ ኣሎ እዚ ድማ እንታይ እዩ ሓደ ሰብ ቤተሰብካ ፖለቲከኛ ምስ ኮነ ወይ ብቐረባ ትፈልጦ ሰብ ኣብ ስልጣን ዘሎ ቦታ ምስ ሃለወ ንዕዑ ተጠቂሞም ቶም ኣዕሩኽቱን ቤተሰቡን ድማ ናብዚ ከብፅሓካየ ከምዚ ተጌርካ ንከምዚ ክገብረካየ እናበሉ ነቲ ፅልዋ ናይቲ ቤተሰቦም ተጠቂሞም ንኻልኦት ሰባት ክዕምፁን ድሌታቶም ክረኽቡን ክፍትኑ ከለዎ ድማ ካልእ ዓይነት ብልሽውና ድማ በሃል እዚ ሕጂ እንታይ ክኸውን ይኽእል እቲ ኣብ ስልጣን ዘሎ ሰብ ንኸምኡ ዓይነት ነገር ቅሩብ ስለ ዝኾነ ከምዚ ዓይነት ክጥቀሙ ዝኽእሉ ሰበይ ሰብካ ዝብል ስጋይ ስጋኻ ዝብል ፖለቲከኛ ኣብ ቅድሚት እንተሎ ንኣብነት እቲ መራሒ ናይቲ ዞባ ከምኡ እንድሕሪ ኮይኑ እቶም ቤተሰቡ ንነብሶም ካብቲ ፀጋ ምምዝማዝ ጥራይ ዘይኮነስ ንኻልኦት ከፈራርሁን ንኻልኦት ኣብ ዙርዮም ንኸይመፁ ክዓግቱን ይኽእሉ ማለት እዩ ከምዚ ሕጂ ኣብ ቢዝነስ እንታይ ፅልዋ ኣለዎ እንተኢልና ሓደ ሰብ ኣብቲ ዘለዎ ቦታ ዝበለፀ ዕድል ናይ ኢንቨስትመንት ንኸይገብር ተዓፅኦ ማለት እዩ ብኻልእ ኣዘራርባ ፎሬን ዳይሬክት ኢንቨስትመንት ዝበሃል ካብ ካልኦት ሃገራት ዝመፅእ ወፍሪ ናብቲ ዓዲ ኣገዳሲ ፅላት ስራሕ ኣብ ምፍጣር ቴክኖሎጂ ኣብ ምምፃእ ነቲ ኢኮኖሚ ድማ ኣብ ምስፋሕ ኣገዳሲ ባእታ ዘለዎ ኣብቲ ብልሽውና ናይቲ ሃገር ካብ መጠን ንላዕሊ እዩ ዝምርኮስ ስለዚ ብርቱዕ ብልሽውና ዘለዎ ሃገር ኩሉ ግዜ ኢንቨስተርስ ክስሕብ ኣይትኽእልን እያ ኩሉ ግዜ ድማ ኣብ ኣደዳ ናይ ድኽነትን ናይ ፀገምን ኮይና ትርከብ ኣብዚ ቀረባ እዋን መንግስቲ ናይ ቤይሩት ወይ መንግስቲ ናይ ሌባኖን ሓደ ዓብዪ ነታጉ ተተኪሱ እሱ ድማ መርከብ ብዙሕ ሓደገኛ ጋዝ ዝነበሮ ክእለ ዝግብኦ ሰኣን ስጉምቲ ዝወስሉ ንዓመታት ኣብ ድሕሪ ምዝናሕ ተፈንጂሩ ነቲ ሃገር ኣብ ዓብዪ ዕንወት እትይዎ ጥራይ ዘይኮነስ እቲ መንግስቲ ናይቲ ሃገር ከም ዝፈርስ ገይሩሎ እንታይ ኢሎም እቶም እቲ ዘሕዝን ክፋል ናቱ ናይቲ ዕንወት ጥራይ ዘይኮነስ እቶም ህዝቢ እዚ
እቶም ሃገራት ዓለም ትሕግዙና ዘለኹም በጃኹም ነዚ መንግስትና ገንዘብ ከይትብዎ ምክንያቱ ምሉእ ዘበኑ ገንዘብና ስለ ዝበተነን ስለ ዘዕነወን ሕጂ እውን ካብኡ ዝፍለ ነገር ክገብር ስለ ዘይንፅበዮ ገንዘብ ተደሊኹም ብካልእ መንገዲ ዳስደዱልና እምበር ነዚኦም ሰረቕትን ጓሓላሉን ፖለቲከኛታት ናይ ዓድና ገንዘብ ኣይትሃብዎም ናባና ትህቡ ዘለኹምካ ኣይምሰልኩም ብምባል ስለዚ ዝኩሉ ወፈያታት ወይ ሓገዝ ናብ ኣፍሪካ ዝመፅእ ብዙሕ ግዜ ናብ ህዝቢ ዝኸይድ ከይመስለና ኣብ ጅባ ናይ ውሕዳት ብብልሽውና ዝተጠላቐዩ ረብሓ ናይ ነፍሶም እምበር ናይ ካልእ ዘይገድሶም ኣብ ጅቦኦም ይዝኣቱ ስለዚ ክንህብ ከለና እውን መሊስና ብልሽውና ነስዓርር ከይንህሉ ክንሓትት ኣለና ናይ መወዳእታ ነጥብታት ዘለዋኒ ግራፍት ዝበሃል ሓደ እንታይ እዩ ስልጣንካ ተጠቂምካ ኣክንዲ ንህዝቢ ኣክንዲ ንሕብረተሰብ ንግልኻ ጥራይ ክትረብሕን ክትዓብን ፍታን እዚ እውን ሓደ ፍልይ ዝበለ ዓይነት ናይ ብልሽውና እዩ እዚ ድማ ዝረየ ብዓድና ከነብሎ ኣለና ኣብ መወዳእታ repression and police brutality እውን ይብልዎ እዚ ድማ ፖሊስ ይኹን ካልኦት ወታደራውያን ሓለፍቲ ንህዝቢ ክፀቕጡን ክጭፍጭፉን ክሓስዩን ከለዉ እዚ እውን ከፋል ናይ ብልሽውና እዩ ምክንያቱ ንዖም ብገበናቶም ዝኣልዮም ክሳብ ዘይሃለወ ልዕሊ ሕጊ ብምዃን ሕጊ ብምጥምዛዝ ንዜጋታት ብድሌታቶም ከም ዝኸዱ ብምግባር ክዕምፅዎም ይፍትኑ እዚ እውን ርእሱ ዝኸኣለ ብልሽውና እዩ ካብዞም ኩለን ዝረኣናየን ብልሽውና ክንደይ ክፋል ኣብ ሕብረተሰብና ኣሎ ንዓኹም ይሓትት ዝረኣኹሞን ንዓኹም ዘጋጠመኩምን እንተሎ ኣብ ታሕቲ ፅሓፉ ምክንያቱ ክንዛረበሉ ክንክእል ኣለና ስቕ ኢልና ተፃዊርና ሸለል ኢልና እንድሕሪ ኸይድና እዚ ባህሪ እዚ ኣይፍወስን እዩ ስለዚ ኩሉ ግዜ ከምዚ ዓይነት ነገር ከነስተውዕል ከለና ቀዳማይ ብልሽውና ንሕና ኣብኡ ከይንኣቱ ንኸምኡ ዓይነት ባህሪ ከይነተባብዕ ሰብ ብልሽውና ክገብር ከሎ ጌጋ ይገብር ከም ዘሎ ክንሕብሮ ከም ዘለና ንሕና ድማ ክንተሓባበሩ ከም ዘይብልና እየ ክሕብር ፈቲነ ከም ዝምዕቡል ዓለም ከም ዝምዕቡል ሃገር ንኽንሃንፅ መጀመርያ እዚ መንሽሮ ናይ ምሕደራን ዝኾነ ዕማም ኣለሊና ከም ምንቁስ ኣለና ስለዚ እዛ ትምህርቲ ናይ ሎሚ ንኩልና ከተንቃሓናን ከነስተውዕለሉን ኢለ ዝቐረብኳየ ኣይሆፕ ፈቲኹማ ክትኮኑ ደስ ተኢላትኩም ናብ ካልኦት ሸር ክገብርዋ ትኽእሉ ናይ ሎሚ ትሕዝቶ ኣብዚ ክውድየ ኣብ ካልእ ክሳብ ንራኸብ ድሓን ቀኒ ይብለኩም ሰሰናዩ ቻው